ግን መትከል ዝበሃል ዓርከይ ነይሩ። ኣነ ከም ሰበይ ክንሃድም ከለና ጥር ኢለ ምስ ወረድኩ፣ ቧ፣ ያ ወዲ ጋሽ፣ ክንደይ ርኢና መጺና፣ ክንደይ ሓሊፍና፣ ሳብዚኣ ክትሓልፈና ኣስግረን በጃኻ ገለ ብለኒ። ቧ፣ ኣነ ኸኣ ማዕበል ክመጻና ክእል ገለ ክእል፣ ደሓን በልና ገለ ኢለ ይሕዝዮ። ይሕዞ ሕጂ፣ ክትብገስ ከለኻ ኖርማል፣ ወላ ሓንቲ ጸገም የብሉን። ኣብዚ ዝበጽሓካ እኮ። ግን እቲ ማዕበል እዩ ድምለሰካ። እወ። እቲ ማዕበል ምስ ተመለሰ ኸኣ ይውሕጠካ ማለት እዩ። ቁሩብ ትብግስ ምስ ኣበልና ማዕበል ውሒጥና። ከም ገለ ኢለ ወጺና ብሓንሳእ ኪድ ምስ በልና እውን ከይዱ እቲ ማዕበል። ከምዚ እንዳበለ ሓጺር እያ ነይራ፣ ብድሕሪኡ መጺኡ ማዕበል ይድብድበና። ኣጋጣሚ ከኣ ክልተ ሰባት ነይሮም፣ ሕጂ እኳ ስሞም ክርስዖ ደልየ። ንሶም ከኣ ብኡ ተዋሊኦም ኣጋጣሚ እቲ ማዕበል ዝጸፍዖም ስለ ዝነበሩ ናባይ መጹ። ንዓይ ክረዶም ኢሉ ማለት እዩ። ሰለስተ ሰባት ኮይኖም ኣለዉ። ኣነ ራብዓዮም። ሰለስቲኦም ንዓይ ይሕዙኒ። ኩሉ ሰብ ዝፈልጦ ሓደ ነገር ኣሎ። ኣብ ቀላይ ኣብ ማይ ዘይክእል ሰብ ሰብ እንድሕር ተሒዝካ ሒዝካ ኣይፍንወካን እዩ። ወላ ሓንቲ ክንገብር ኣይከኣልና። ብሓንሳብ ንጥሕል፣ ብሓንሳብ ንወጽእ። ብሓንሳብ ንጥሕል፣ ብሓንሳብ ንወጽእ። ብሓንሳብ ንጥሕል፣ ብሓንሳብ ንወጽእ። ካልእ ሰባት በዚ ይጭነቑ ህልው እዮም። ኣነ ግን ወላ ሓደ ዝርእዮ ነገር ኣይነበረን። ከመይ ኢልካ እሞ ክትርኢ? ያ፣ ሕጂ፣ ምናልባት ኣነ ሰብ ክሞት ከሎ ብህይወት ርእየ ኣይፈልጥን እየ ቅድሚኡ። ወላ ኣነ ከማን እንዳሞትኩ ከለኹስ ይፍለጠኒ ነይሩ፣ ይመውት ድየ ዘለኹ፣ ንኸይድ ኢና ዘለና፣ ምኽንያቱ ጨው እዩ እቲ ማይ፣ ይሰቲ እየ ዘለኹ ምስኦም። ሕጂ ዝከረኒ ተዳኺሞም ክፍንዉኒ፣ ተዳኺሞም ፈንዮምኒ። ናይ ብሓቂ እዩ፣ ኣብ ስታይ ዝትንክፈካ እዩ። የስ። ብዓይነይ ርእዮም ክሞቱ ማለት እዩ። ሰለስቲኦም ብዓፍራ ከውፅኡ ክሞቱ ርእዮም። ኣነ ከዓ እሞ ክመውት እየ፣ መይተ እየ ማለት እዩ ገለ ኢለ ወዲቐ። ኣይርዳእካን እዩ ኣምላኽ ኣለኻ ተይልካ። ከም ገለ ኢሉ እቲ ማዕበል ጨንጊዑ የውፃኒ እሞ ከምዚ ኢለ ሓሰሰፍ ተበልኩስ እግረይ ረጊፀ ኣብ መሬት ማለት እዩ። ሕጂ ብኣፍንጫይን ብኣፈይን እየ ማይ ኣውፅአ። ግን ኣነ ይርዳእኒ እዩ ዘሎ፣ እንታይ ይገብር ኣለኹ፣ እንታይ እዩ እዚ፣ ከመይ ኢለ ኣነ ወፂአ ኣለኹ ናይ ብሓቂ ድዩ ገለ ኢለ እወፅእ። ሽዑ ማይ፣ ሶሪ፣ ማይ ካብ ኣፍንጫይ ብዙሕ ምስ ኣውፃእኹ።